ዮሃና ንወለዲ፣ ዮሃና ንተመረቕቲ፣ ዮሃና ንመምህራን፣ ዮሃና ንኣለይቲ፣ ዮሃና፣ ዮሃና። እዛ ክብርቲ ዕለት ንዛርና ዘመስከረት ክረምትና የሕልፍ ቀውዕና ዘበሰረት እንቋዕ ኣብቅዓና። ዮሃና፣ ዮሃና ንምሩቓት፣ ዮሃና፣ ዮሃና ንምሩቓት። እዛ ክብርቲ ዕለት ንዛርና ዘመስከረት ክረምትና። ሕርሻ ናይ ሓንቲ ሃገር ዓንዲ ሕቖ ምዕባለ ምዃኑ ዘካትዕ ነጥቢ የብሉን። ሕርሻ ነብስኻ ክኢሉ ሃገር እውን ዝህንጽ ጽላት እዩ። ሕርሻ ካብ መግቢ ሓሊፉ ንቐረብ ጥረ ነገራት ዘገልግል እዩ። ዝተፈላለያ ኢንዳስትሪታት ከም ናይ ዓለባ ኢንዳስትሪ፣ ዝተፈላለየ ዘይቲ ዘፍርያ ትካላት፣ ዝተመስርሐ መግቢ ዘፍርያ ትካላት፣ ዝተፈላለያ ናይ መስተ ኣፍረይቲ ትካላት፣ ምስ ቆርበት ዝተሓሓዝ ፍርያት ዘፍርያ ትካላት፣ ብሓፈሻ እቲ ዝርዝር ብዙሕ እዩ። እምበኣርከስ ንኸምዚ ዝኣመሰለ ጠለብ ዘለዎ ጽላት ካብ ባህላዊ ኣሰራርሓ ናብ ዘመናውን ብዝሒ ፍርያት ዝርከቦን ኣገባብ ምስግጋር ኣዝዩ ኣገዳሲ ይኸውን። ኮሌጅ ሕርሻ ሓመልማሎ ነዚ ዕላማ እዚ ንምውቃዕ ድማ ኣብ 2005 ሞያውያን መንእሰያት ንምፍራይ ስርሑ ጀሚሩ። ዓመት መጸ ካብቲ ኮሌጅ ተማሂሮም ወጺኦም ኣብዚ ሕጂ እዋን ኣብ ዝተፈላለዩ ቦታታት ሃገርና ተዋፊሮም ምስ ሕርሻ ዝተኣሳሰር ስራሕ ኣብ ምስራሕ ዘለዉ ሞያውያን ርኢኻ፣ እዚ ኮሌጅ ኣብ ምዕባለ ሃገርና ዘለዎ ተራ ኣዝዩ ዓቢ ምዃኑ ዝሰሓት ኣይኮነን። ነቶም ኣብዚ ኮሌጅ ዘፍርዮም ተማሃሮ እውን ዓመት መጸ ብዝተፈላለዩ ዓውድታት ኣመሪቕዎም እዩ። ትማሊ ሰንበት 17 ሓምለ ድማ ን349 ተማሃሮኡ ብዲግርን ዲፕሎማን ንመበል 15 ግዜኡ ኣመሪቑ። ኣብ 2005 ዓመተ ምህረት ዝቖመ ኮሌጅ ሕርሻ ሓመልማሎ ተደኲኑሉ ዘሎ ስፍራ፣ ቅድሚኡ ቤት ትምህርቲ ሕርሻ ቴክኒክ ማለት 10ይ ክፍሊ ዝወድኡ ተማሃሮ ተቐቢሉ ንኽልተ ዓመታት ኣሰልጢኑ ብሰርቲፊኬት የመርቕ ነይሩ። ድሕሪኡ መንግስቲ ንምስፋሕ ላዕለዋይ ትምህርቲ ብዝገበሮ ወፍሪ ናብ ላዕለዋይ ትምህርቲ ንኮሌጅ ሰጊሩ። ብምቕጻል ኣብ 2006 ኣብ ዩኒቨርሲቲ ኣስመራ ዝነበረ ኮሌጅ ሕርሻ ምስኡ ብምጽንባር ነቲ ዝነበረ ሓይሊ ሰብን መሳለጥያታትን ማለት ላቦራቶሪ ኣቑሑትን መጽሓፍትን ተደሪቡ ነቲ ዝነበረ ተበግሶ ብዝያዳ ኣደንፊዑ ብዝለዓለ ናህሪ ክምዕብልን ክመሓየሽን ክኢሉ እዩ። ኮሌጅ ሕርሻ ሓመልማሎ ኣብ 75 ሄክታር መሬት ተደኲኑ ይርከብ። እዚ ማለት እቲ መሬት ብህንጻ፣ መሬት ሕርሻ ማለት ዝተፈላለዩ ዓይነት ኣዝርእትን ፍረታትን፣ መፍረ እንስሳታት ማለት ምፍራይ ጸባ ከብትን ጤለ በጊዕን ተፈጥሮኣዊ ኣግራብን ተሸፊኑ ኣሎ። ብምዃኑ ኸኣ ትሕተ ቅርጺ ንምስፋሕ ይኹን ሕርሻዊ ምህርቲ ንምስፋሕን ከምኡውን ንግብራዊ ትምህርቲ ንምርምርን ንሓረስቶትን መርኣያን ናይ ቦታ ጽበት የለን። ልዕሊ ኩሉ ሩባ ዓንሰባ ብጥቕኡ ስለ ዝሓልፍ ንመስኖኣዊ ሕርሻ ኣገዳሲ እዩ። ስለዚ ኣብ ክረምታዊ ሕርሻ ጥራይ ዘይኮነስ መስኖኣዊ ሕርሻ ተዋዲዱ ኣብ ግዜ ሓጋይ ከይተረፈ ዝተፈላለዩ ሕርሻዊ ንጥፈታት ይካየድ ኣሎ። ብተወሳኺ ኣብዚ ከባቢ ዘለዉ ሓረስቶት ዝተፈላለዩ ጅራት ዘራእትን ፍረታትን ከምኡውን ጥሪትን ስለ ዝውንኑ ንተማሃሮ ግብራዊ ትምህርቲ ንምርምርን ኣብ መሬቶም መርኣያ ቴክኖሎጂ ሕርሻ ንምክያድ ዕድል ፈጢሩ ኣሎ። ኣብዚ ብሰንኪ ለበዳ ኮሮና ቫይረስ ብማንዛ ዝተኻየደ ዕለተ መመረቕታ ተምሃሮ ኮሌጅ ሓመልማሎ መምሃራንን ብቑጽሪ ኣዝዮም ውሑዳት ኣካየድቲ ስራሕ ናይቲ ኮሌጅን ተረኺቦም እዮም። ነቲ ስነ ስርዓት መመረቕታ ልክዕ ሰዓት 9 ቅድሚ ቀትሪ ከፊቶሞ። ብጋውን ዝማዕረጉ መምሃራን ናይቲ ኮሌጅ ናብ ቦታ መመረቕታ ተሰሪዖም ድሕሪ ምእታው በቦትኦም ሓዙ። ዝክረ ሰማእታት ድሕሪ ምክያድ ከኣ ዲን ኮሌጅ ሕርሻ ሓመልማሎ ፕሮፌሰር ወልደ ኣምላኽ ኣርኣያ ናብ መድረኽ ተዓዲሙ ቃል ሂቡ። ፕሮፌሰር ወልደ ኣምላኽ ኣብ ቃሉ ናብ መበል 15 መመረቕታ እንቋዕ ብሰላም ኣብጽሓና ድሕሪ ምባል ዮሃንኡ ድሕሪ ምግላጽ፣ ኣብዚ እዋን ለበዳ ኮሮና ቫይረስ ዝፈጠሮ ተጽዕኖ ከምኡውን ምስ ትምህርቲ ዝተኣሳሰር ብድሆታት ሰጊሮም ብጻዕርን ተወፋይነትን ትምህርቶም ንዝዛዘሙ ኣድናቖቱ ገሊጹሎም። ቀጺሉ ድማ ንሓፈሻዊ መብርሂ ናይቲ ኮሌጅ ተደኪንዎ ዘሎ ቦታን ካብ ምቋም ናይቲ ኮሌጅ 2005 ዓመተ ምህረት ጀሚሩ ክሳብ ሕጂ ዘፍረዮም ተምሃሮን ድሕሪ ምዝርዛር፣ ብቕዓት መምሃራን ንምሕያል ኮሌጅ ሕርሻ ሓመልማሎ ኣብዚ እዋን እዚ 23 መምሃራን ኣብ ቻይና፣ ሃንጋሪ፣ ሩስያ፣ ጃፓን ንላዕለዋይ ትምህርቲ ተላኢኾም ይመሃሩ ከም ዘለዉ ድሕሪ ምሕባር፣ ካብኣቶም 15 ንዶክትሬት፣ ሸሞንተ ከኣ ንማስትሬት ትምህርቶም ይመሃሩ ከም ዘለዉ ገሊጹ። ኣብዚ ሒዝናዮ ዘለና ኣካዳሚያዊ ዓመት እውን ከም መቐጸልቱ ሸሞንተ መምሃራን ማለት ሽዱሽተ ንዶክትሬት፣ ክልተ ከኣ ንማስትሬት ንሩስያ፣ ሃንጋርን ኬንያን ንምኻድ ምድላዋቶም ኣጻፊፎም ከም ዘለዉ ገሊጹ። ካብቶም ትምህርቶም ዝዛዘሙ ሎሚ ዓመት ክልተ መምሃራን ትምህርቶም ወዲኦም ካብ ሃገረ ሩስያ ተመሊሶም ኣብ ንጡፍ ስርሖም ከም ዝርከቡ እውን ወሲኹ ገሊጹ። ካብቶም ትምህርቶም ዝዛዘሙ ሎሚ ዓመት ትምህርቶም ወዲኦም ካብ ሃገረ ሩስያ ተመሊሶም ኣብ ንጡፍ ስርሖም ኣለዉ። ኣብዚ ሕጂ እዋን ብዝሒ መምሃራን 59 ክኸውን ከሎ፣ ካብዚኣቶም 64.4 ሚእታዊት ደቂ ሃገር፣ 35.5 ሚእታዊት ከኣ ወጻእተኛታት እዮም። እቶም ወጻእተኛታት ካብ ህንዲ፣ ሱዳን፣ ኬንያ ዝተቖጽሩ እዮም። መምሃራን ብደቂ ሃገር ክትክኡ እንተኾይኖም፣ ናይቲ ኣብ ውሽጢ ሃገር ጀሚሩ ዝነበረ ናይ ድሕረ ምረቓ መደባት ከም ዝቕጽል ምግባር ርዱእ ኮይኑ፣ እቶም ኣብዚ ኮሌጅ ቅድሚ ሕጂ ብማስትሬት ዲግሪ ዝተመረቑ፣ ኣብ ኮሌጅ ሕርሻ ሓመልማሎ ናይ ሕጽረት መምሃራን ንምፍታሕን ንወጻእተኛታት ዝኽፈል ናይ ወጻኢ ሸርፊ ከም ዘድሓኑን ደጊሙ ፕሮፌሰር ወልደ ኣምላኽ ኣዘኻኺሩ። ቀጺሉ ፕሮፌሰር ወልደ ኣምላኽ ኣብዚ መመረቕታ ዝካየደሉ ዘሎ እዋን እቶም ቀንዲ ዝተኻየዱ እምነ ኩርናዕ ነዞም ዝስዕቡ ምጥቃስ ኣገዳሲ ምዃኑ ገሊጹ። ኣብዚ መመረቕታ እነካይደሉ ዘለና እዋን እቶም ቀንዲ ዝተኻየዱ እምነ ኩርናዕ ነዞም ዝስዕቡ ምጥቃስ ኣገዳሲ ኮይኑ ይስምዓኒ። ንናይ ሓለዋ ጥዕና እንስሳ ብሆርን ፕሮጀክት ተባሂሉ ዝተሰምየ ናይ ሓለዋ ጥዕና እንስሳ ናይ ማይክሮባዮሎጂ ኣቑሑት መምሃርን መመርመርን ተገዚኡ ኣብ ኢድ ኮሌጅ ኣትዩ ይርከብ። ንግብራዊ ትምህርትን ጸባ ንምፍራይ ዘተኮረ ምስ ሚኒስትሪ ሕርሻ ዝግበር ዘሎ ፕሮጀክት ንናይ መግቢ እንስሳ ንምፍራይ ዝሕግዝ ጸሓያዊ ጸዓት፣ ጸሓያዊ መመንጨዊ ማይ፣ ዘመናዊ መንጸጊ ማይን ባስካን ወዘተ ተተኺሉ መግቢ እንስሳ ንምፍራይ ድሉው ኮይኑ ኣሎ። ንላዕለዋይ ትምህርቲ ዝኸዱ ዘለዉ መምሃራን ኮሌጅ መተካእታ ዝኾኑ ካብ ወጻኢ ምኩራት መምሃራን ምቑጻር ሓደ ካብቲ ንጥፈታት እዩ። ውሱን ስልጠናታት መምሃራን ከም ዝሳተፉ ምግባር፣ ንመምሃርን ምስትምሃርን ዘገልግሉ መሳለጥያታት ከም ኮምፒውተራት፣ ፕሮጀክተራትን ከም ዝግዝኡ ምግባር፣ ንምምዕባል ዓቕሚ ሰብ ንላዕለዋይ ትምህርቲ ምስዳድ እቶም ዝተኻየዱ ንጥፈታት እዮም። እዞም ኣብ ላዕሊ ዝተጠቕሱ ገስጋስ ኣብ ቦታኦም ከለዉ፣ ገና ምምሕያሽ ዘድልዮም ንዓመታት ዝጸንሑ ብድሆታት ስለ ዘለዉ፣ ንክመሓየሹ ቀጻሊ ጻዕሪ ዘድልዮም እዞም ዝስዕቡ እውን ኣለዉ። ምምሕያሽ ቀረብን ምዝርጋሕ ማይን ንተምሃሮን ንላቦራቶሪን፣ ፍታሕ ሕጽረት ጸዓት እንተተኻኢሉ ጸሓያዊ ጸዓት ምትእትታው፣ ጽገናታት መደቀሲ ተምሃሮን ዓይኒ ምድርን ቤት ጽሕፈት መምሃራንን፣ ምምሕያሽ ዝርግሐ ኢንተርነት፣ ምዝርጋሕን ምፍጣር ርክባትን ምስ ዓለም ለኻውያን ዩኒቨርሲታትን ኮሌጃትን ትካላት ምርምርን፣ ምቕጻል ዝተፈላለዩ ስልጠናታትን ምምዕባል ዓቕሚ ሰብን፣ ምቕጻል ተቋሪጾም ዘለዉ ናይ ድሕረ ምረቓ ፕሮግራማት ክጥቀሱ ይከኣል። ነዞም ናይ መበል 15 ተመረቕቲ ደጊመ ደጋጊመ እንቋዕ ሓጎሰኩም እናበልኩ፣ ኣብዚ እዋንዚ ብዲግሪን ብዲፕሎማን ብብዙሕ ጻዕርን ድኻምን ይምረቑ ኣለዉ። ስለዚ እዚ መመረቕታ ንዓቶም ጥራይ ዘይኮነስ፣ ንስድራ ቤቶምን ማሕበረሰብ ኮሌጅን ንህዝብን ሃገርን መዓልቲ ሓበንን ኩርዓትን ከም ዝኾነ ክገልጸሎም እደሊ። ከምኡ እውን መምሃራንን ሰራሕተኛታትን ሕብረተሰብ ኮሌጅን ደኺምና ከይበሉ ግብራዊ ንድፈ ሓሳባዊ ፍልጠትን ንተምሃሮ ስለ ዘቕሰሙን ኣብዚ ክበጽሑ ስለ ዝገበሩ ክምስገኑ ይግባእ። እዞም ናይ ሎሚ መመረቕታ ናይ ቀዳማይ ምዕራፍ ትምህርቶም ዝወድእሉ ኮይኑ፣ ኣብ ናይ ስራሕ ዓለም ዝኣተውሉ ምዕራፍ ስለ ዝኾነ፣ ኣብ ስራሕ ዓለም ኣብ ዝተመደብሉ ዓውዲ ብተወፋይነትን ብትግሃትን ንሃገሮምን ንህዝቦምን ከበርክቱን ብዝወሃቦም ተወሳኺ ስልጠናታትን ፍልጠቶምን ክእለቶምን ከሐይሉን ሓንጎሎም ክፉት ገይሮም ተወሳኺ ፍልጠት ክቐስሙ እላቦ። ከምኡ እውን ኣብ ኮሌጅ ዝቐሰምዎ ፍልጠትን ግብራዊ ክእለትን ተጠቒሞም ኣብ ምዕባል ሕርሻ ሃገርና ከውዕልዎ ሓደራ ክብሎም እደሊ። ስለዚ ኣብ ዝተዋፈርዎ ዓውድን ስራሕን ዓወትን ጽቡቕ ምንዮትን እገልጸሎም። ነዚ መመረቕታ ጽምብል ምዕሩግን ብቕርጡው ኣገባብን ክካየድ ግዜኦም ሰዊኦም ዝተሳተፉ ኣባላት ኮሚቴ ሰራሕተኛታት እዚ ኮሌጅ ክብ ዝበለ ምስጋናይ የቕርብ። ድጋፍ ዝገበሩ መንግስታውያንን ዘይመንግስታውያን ትካላት፣ ሚኒስትሪታትን ከምኡ እውን ሃገራዊ ኢንስቲትዩት ላዕለዋይ ትምህርትን ትካላት ምርምርን ንኮሌጅና ዝከኣሎም ዘበለ ድጋፍ ስለ ዝገበሩን ስለ ዝሓገዙን ከመስግን እፈቱ። ብሕልፊ ሚኒስትሪ ሕርሻ ኣብ ዝተፈላለዩ ፕሮጀክትታት ምስ ኮሌጅ ሕርሻ ሓመልማሎ ብምትሕግጋዝን ብምድግጋፍን ንዝግበር ዘሎ ምዕባለ ከመስግን እደሊ። እዚ ኮሌጅ ምስ መሻርኽቱ ብምትሕግጋዝን ብምድግጋፍን ናብ ዝሓሸ ደረጃ ንምብጻሕን ከምኡውን ኣብ ሕርሻ ሃገርና ጽልዋ ዝገብርን ንዝመጽእ ግዜ ኣበርቲዑ ክሰርሕ ምዃኑ እገልጽ። የቐንየለይ። ዘለኣለማዊ ዝኽሪ ንሰማእታት። ዓወት ንሓፋሽ። ዮሃና፣ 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 ዮሃና። ዮሃና ወለዲ እንኳዕ ሓጎሰኩም። ድሕሪ ቃል ዲን ኮሌጅ ነቶም ብዲግርን ዲፕሎማን ዝተመረቑ ተምሃሮ ብማንዛ ኣገባብ ስእልታቶም ድሕሪ ምዕዛብ፣ ዝለዓለ ነጥቢ ንዘመዝገቡ ተምሃሮ ናይቲ ኮሌጅን ንኽብሮም ኣስማቶም ድሕሪ ምጽዋዕ፣ መዳልያታቶም ናብቲ ኮሌጅ መጺኦም ክወስድዎ ከም ዝኽእሉ ኣወሃሃዲ መደባት ገሊጹ። ኣብ መወዳእታ ድማ ናይ ስእሊ መደባት ድሕሪ ምክያዱን ናይ ምሳሕ እንግዶት ብምግባርን ብድምቀት ተዛዚሙ። ዘበሰረ እንኳዕ ኣብቅዓና። ዮሃና፣ ዮሃና፣ ንምሩቓት። ዮሃና፣ ዮሃና፣ ንምሩቓት። ክቡራት ሰማዕትና፣ ንመበል 15 መመረቕታ ኮሌጅ ሕርሻ ሓመልማሎ ንዝበቕዑ ተምሃሮ እንቋዕ ሓጎሰኩም እናበልና መደብና ኣብዚ ንዛዝም።